السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ኣሕዋት፣ ከመይ ትኾኑ? ከመይ ኣለኹም? ኣብ ኩሉ ዓለም ዘለኹም ነዚ መደብ እዚ ትከታተሉ፣ ሰሙናዊ መደብና ሎሚ ጀሚርና ኣለና። መደብና ናይ ሩቅያ ሸርዕያ። ከመይ ትኾኑ ኩላትኩም ይብል። ዝሓለፈ ግዜ ሕቶን መልስን እዩ ነይርና። ሎሚ ብፍሉይ ዝኾነ መደብ መፂእና ኣለና። ናይ ሎም መዓልቲ ብሓፈሽኡ ኣብ ኣካላትን ኣብ ንብረትን ዝወርድ ጉድኣታት ብስሕር ኣቢሉ ማለት እዩ፣ እንታይ ምዃኑ ክንዛረበሉ ኢና ማለት እዩ። መጀመርያ ግን ንሸኽና ኣቡ ሓኒፋ እንኳዕ ደሓን መጻእካ። ኣቡ ሓኒፋ ሰላም ብለና። እንሻ ኣላህ ስማዕቶ ኣለዉ ነረጋግጸልካ። ከመይ ኢልኩም ቀኒኹም ኣደምሶን፣ ከምኡውን እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም እፈቱ። ባረከላሁ ፊክ ኣቡ ሓኒፋ፣ እንኳዕ ደሓን መጻእካ። ሕጂ እውን ደጊመ ማለት እዩ። ክቡራት ሰማዕትና፣ እዚ ዝመሓላለፍኩም ዘሎ ካብ ሬድዮ ሰላም እዩ። ኣብ ዝተፈላለየ ናይ ሶሻል ሜድያታት እውን ክትከታተሉ ትኽእሉ ኢኹም። ብዋትስኣፕ እውን ክትጽሕፉልና ወይ ሪኮርድ ጌርኩም ክትሰዱልና ትኽእሉ ኢኹም ንሕቶታትኩም ማለት እዩ። ብፍላይ ኣብዚ ናይ መደብ ናይ ሩቅያ ዝምልከት ማለት እዩ። ክሳብ ሕጂ እውን ብዙሕ ሕቶታት ንቕበል ኣለና። ኣብ ወርሒ ድማ ሓንቲ መዓልቲ ናይ ሕቶን መልስን ናይ ህዝቢ ኣሎ ማለት ናይ ህዝቢ ሕቶታት ንቕበለሉ እዩ። ግን ብዙሕ ሕቶ ስለ ዝኾነ ነቲ ኩሉ ከነርክበሉ ብዘይምኽኣልና ቅሬታ ንሓትት። ከም ኣድላይነቱ ከኣ ኣብ መንጎ መንጎ እንዳእተና ክነቕርበልኩም ኢና ማለት እዩ። ስለዚ እንኳዕ ደሓን መጻእኩም እንዳበልኩ ደጊመ ናይ ሎማዓንቲ ኣቡ ሓኒፋ ኣብ ሕብረተሰብና፣ ዳርጋ ኣብ ሕብረተሰብ ዓለም ማለት እዩ፣ ኣብ ወዲ ሰብ ኩሉ ብዘይ ሃይማኖት ብዘይ ፍልልይ ማለት እዩ፣ እዚ ናይ ስሕር ጉዳይ ኣብ ኩሉ ሕብረተሰብ ኣሎ፣ ኣብ ኩሉ ሃይማኖታት እውን ይረኣዩ ማለት እዩ። ነናቶም ዝኾነ እውን ንዕኡ ከመይ ገይሮም የምፅኡ ነናቶም ኣስተምህሮ ኣለዎም። ንሕና ብመሰረት እስልምና ንሪኦ እውን ፍሉይ ኣግባብ ኣለና፣ ስነ ስርዓት ኣለዎ ናቱ ኣግባብን ናይ ናቱ ዝኾነ ካብ ሸሪዓ ዘይወፀ፣ ካብቲ ኣላህ ስብሓን ወተዓላ ዝደልዮ ዘይወፀ ዝኾነ ሩቅያ ሸሪዓ ወይ ሕክምና ብቁርኣን ኣለና ማለት እዩ። ከምቲ ዝሓለፈ ናይ ስሕርን ናይ ዓይንን ኩነታት እውን ርኢና ነርና። ኣብ መንጎ ሰብ ሓዳር ይኹን ወይ ከዓ ናይ ውላዳ ናይ ምውላድ እውን ዝኽልክል እንታይ እዩ ዝብል እዚታት ኩሉ ርኢናዮ ነርና። ናይ ሎም መዓልቲ ግን ምናልባት ዝገጥም ብዙሕ ነገር ኣሎ ኣቡ ሓኒፋ። ኣብዚ ኣብ ሓደ ሓደ ሰባት ክትርኢ ከለኻ ኣብ ኣካላትን ኣብ ንብረትን ዝወርድ ዝበሃል ስሕር ኣሎ። ማለት ኣብ ኣካላት ክንብል ከለና ኣብ ነብሱ ዝወርድ ነገራት፣ ኣብ መልክዑ ዝወርድ ነገራት፣ ኣብ ቆርበቱ፣ ከምዚታት ዝኣመሰሉ፣ ወላ እውን ኣብ ናይ ዕብዳን ኣብ ኩሉ ኣካላቱ ክበሃል ከሎ ብሓፈሽኡ ኢና ንዛረቦ ዘለና ኣካላት ዝኾነ ጉድኣታት ማለት እዩ ኣብ ኣካላት። እንደገና እውን ኣብ ንብረት ኣሎ። ኣብዚ ናይ ንብረት እውን ብዙሕ ጸገማት ይረኣዩ። ስለዚ በብሓደ ክሓተካ ሕሸኒ መስለኒ ኣብቲ ናይ ንብረት ምስ ኣተና ማለት እዩ። እንሻኣላህ ግን ሕጂ ኣካላውን ጉድኣትን ኣካላውን ንብረትን ጉድኣት ስሕር የውርድ ድዩ? ሕራይ፣ الحمد لله رب العالمين، والصلاة والسلام على أشرف الأنبياء وسيد المرسلين سيدنا محمد وعلى آله وصحبه أجمعين. እታ ቀዳመይቲ ነጥቢ ኩላትና ክንሰማማዓላ ዝግብኣና፣ ስሕሪ ኩሉ ግዜ ንኽፍኣትን ንጉድኣትን ንምብልሻው ተዘይኮይኑ ጠቕሚ ብሉን ኣብ ካልእ ኣይስራሕን እዩ። ብኸምኡ እዩ እስልምና ነዚ ዓይነት ፍልጠት ከልኪልዎ ማለት እዩ። መዓኑ እስልምና ከምቲ ትፈልጦ ንኩሉ ዓይነት ናይ ፍልጠት ሓደ ወዲ ሰብ ፅዒሩ ንክፍለጥ ናይ ዝኾነ፣ ጠይብ፣ ንክፈልጥ ወዲ ሰብ እቲ እስልምና ይደፋፍኦ ማለት እዩ። ጠይብ፣ ሓቦ ብሎ። ግን ኩልኩል ዝኣመሰለ ዓይነታት ፍልጠት ኣሎ። ረብል ዓለሚን ስብሓን ወተዓላ ንዑ ከልኪልዎ ንምፍላጥ፣ ዋላ ንስኻ ሲ ኣብ ተግባር ዋላ ኣይትውዕሎ፣ ንምፍላጡ ንባዕሉ እዚ ሓራም ረብል ዓለሚን ስብሓን ወተዓላ ዝሓረሞ ዓይነታት ናይ ፍልጠት ኣሎ። ሓንቲ ካብኣተን እዚ ናይ ስሕር፣ ወዲ ስሕር ዝበሃል፣ እዚ ኩሉ ግዜ ነቲ ወዲ ሰብ ጎዳእዮ ስለ ዝኾነ ረብል ዓለሚን ስብሓን ወተዓላ ከልኪልዎ ማለት እዩ። ኣብቲ ናይ ሸሪዓ መሰረት ንሕና እንድሕር ደኣ ተመሊስና ንሪኦ፣ ኩሉ ግዜ ረብል ዓለሚን ዝኾነ ነገር ክሕርሞ እንከሎ፣ ያ እማ እዚ ነገር እዚ 100 ካብ 100 ጎዳኢ ስለ ዝኾነ እዩ ዝሕርሞ፣ ወይ ድማ እቲ ጉድኣት ኣብኡ ዘሎ ካብ ዝኾነ ጠቕሚ ኣብኡ ዘሎ ክህሉ ዝኽእል ዝበዝሐ ስለ ዝኾነ እቲ ጉድኣት እቲ ረብል ዓለሚን ነዛ ነገር እዚኣ ይሕርማ ማለት እዩ። እዚ እዩ እቲ ኩሉ ግዜ ኩልኩል እዩ፣ ሓራም እዩ መበሊኡ ናይ ዝኾነ ነገር ኣብ እስልምና ጎዳኢ ምስ ዝኸውን ወይ ድማ እቲ ጉድኣት ኣብኡ ዘሎ ዝያዳ ካብቲ ጥቕሚ ወዲ ሰብ ክጽበዮ ዝኽእል ምስ ዝኸውን ማለት እዩ። እዚ ዓይነት ናይ ፍልጠት ጎዳኢ ረብል ዓለሚን ሓሪምዎ። ብኸምኡ እዮም እቶም ንጉሳት ከም በዓል ፍርዖን ይኹኑ እቶም ካልኦት ኣብ ግዜ ጃሂልያ ገለመታት ዝነበሩ ነቶም ደቂ ሰብ፣ ዋላ ኣብዚ ንሕና ዘለና እዋን እውን ደቂ ሰብ ክመልኩ እንድሕር ደኣ ደልዮም፣ ደቂ ሰብ እዞም ሰባት እዚኣቶም፣ እዞም ንጉሳት ይኹኑ መራሕቲ ይኹኑ ዋላ እንታይ ዝበሃል ይኹኑ፣ ምሻለካ ነቲ ሰብ ክመልክዎ፣ ነቲ ሰብ ኣብ ትሕቲ ቁጽጽሩ ከእትዎ ሓደ ካብቲ ጥበባት ዝጥቀምሉ፣ ጠይብ፣ ስሕር ወዲ ስሕር ወይ ድማ እቶም ስሕር ወዲ ስሕር ዝፍጽሙ ሰባት ኩሉ ግዜ ኣብ ከባቢኦም ክብሉ፣ ያዕኒ ክስልፉ እንከለዉ ማለት እዩ። ስለዚ እቲ ስሕሪ ጎዳኢ እዩ፣ ንጉድኣት እዩ ያዕኒ ተፈጢሩ ማለት እዩ። እዚ ስሕሪ እዚ ከምቲ ቅድሚ ሕጂ ዝገለጽናዮ እውን እዚ ዓይነት ናይ ፍልጠት ምስቲ ናትና ናብራን እቲ ሕግታት ንዓና ዘመልክን ከም ደቂ ሰብ ምስኡ ዝሳነይን ምስኡ ዝካየድ ዓይነት ናይ ሓይሊ ኣይኮነን። እዚ ምስቶም ሸይጣውንቲ፣ ምስቶም ኣጅናን ገለመታት ዝካየድ ዓይነት ማለት እዩ። ንሳቶም ሕጂ ንዑ ክጻወርዎ ከብልዎ ክእለት ኣለዎም። ለኣኑ ኣብቲ ተፈጥሮ ናቶም ረብል ዓለሚን ስብሓን ወተዓላ ንዓኣቶም ሂብዎም ዘሎ ሓይሊ፣ ጠይብ፣ ነቲ ኣሰር ናይ ስሕሪ ክጻወሩ ይኽእሉ እዮም በቲ ሓይሊ ረብል ዓለሚን ሂብዎም ዘሎ። ንዓና ግን ሕጂ ንበሎ ምሳሌ ኣደምሶን፣ ከም ምሳሌ ከምቲ ንሕና ኩሉ ግዜ ንብሎ መግቢ ናይ ዓበይቲ ስሚ ንቆልዓ። ሕጂ ንሕና እንጀራ ተፈኒና እንዳተሓጎስና ንበልዖ፣ ዝግኒ ወሰኸሉ፣ ሽሮ ግበረሉ፣ ገርመታት ኢልካ ንስኻ ትበልዖ። ግን ሕጂ ተወለደ ማማይ ካብዛ ዝግኒ እንድሕር ኣብሊዕካ እንታይ ክኸውን ንዑ ማለት እዩ? ጠይብ፣ ስሚ ኾኑ ኣይክእሎን። እቲ ናቱ ዘሎ ስውነት ክጻወር ኣይክእልን እዩ። ሙምኪን ይመውት እዚ ቆልዓ እዚ። ሕጂ ተወለደ ማማይ ንስኻ ክትፈትወሉ ከለኻ ሽሮ ወዲ ሽሮ ወይ ድማ ዝግኒ ኣይክእሎን እዩ እቲ ናቱ ተፈጥሮ። ስለዚ እቲ መግቢ ናይ ዓበይቲ እንዳተለዘዙ ዝበልዕዎ ስሚ ነቶም ኣቑዑት፣ ከምኡ ድማ ኣብቲ እቲ ነቶም ኣግናን ዘመልክት ዓይነት ከምዚታት ዝኣመሰለ ሓይልታት እሳቶም ክጻወሩ ይኽእሉ እዮም። ኣባና እንድሕር ደኣ ውዒሉ ወላ ክንዲ ንጣብ ትኾን ካብቲ ናይ ስሕሪ ወዲ ስሕሪ ዝገብርዎ እሳቶም ነቲ ወዲ ሰብ ያዕኒ ናብኡ የባላሽዎ ኣሎ ማለት እዩ። ሕጂ ኣብ ስውነት ናይ ወዲ ሰብ ከም ዝብሎ ሕጂ በጽቢጾም ዘስትይዎ ኣብ መግቢ ያዕኒ ገይሮም ንወዲ ሰብ ዘብልዕዎ ኣታካ የባላሽዎ ኣሎ፣ እቲ ስውነቱ ኩሉ የባላሽዎ ኣሎ። ከብዱ ድዩ ያዕኒ ስብሓንላህ ዝፍትፍታ፣ ነቲ ኩሊቱ ድዩ ሙምኪን ንሓንሳብ ካብ ስራሕ ጠጠው ዘብሎ፣ ንሓንሳብ ያዕኒ እቲ ኦርጋንዝ ኣብ ውሽጢ ዘሎ ሙምኪን ከባላሽዎ ኣሎ እዚ ዓይነት ናይ ስሕሪ ወዲ ስሕሪ። ሕጂ ከምቲ ናይ ስሚ ኮና ንሕና ንዛረብ ዘለና፣ ስሚ ንሓደ ስሚ ድሕር ኣብሊዕካዮ የባላሽዎ። ላ ላ ላ፣ ስሕሪ እንታይ እዩ እቲ ስሕሪ? ከምቲ ቅድሚ ሕጂ ዝበልናዮ እተን ቃላት ኢሉ ሓደ ሰብ ቱፍቱፍ ኢሉ ኣብ ማይ የስትዮ ንሓደ ይቐትሎ። ጠይብ፣ ሪኢኻ ኣለኻ? እዛ ነገር እዚኣ ሕጂ ብሕክምና እንድሕር ሪኦማ ሓንቲ ማንም ኣሰር ናይ ማይክሮባት፣ ናይ ጀራሲም፣ ናይ ባክቴርያ፣ ናይ እንታይ ዝበሃል ኣይርእይዎን እዮም ኣብቲ ስውነት ናይቲ ወዲ ሰብ። ግን ደኣ ኸኒ ሓደ ሓይሊ ናብ ውሽጢ ዝኣትዎ ኣሎ ነዚ ኣካላት ናይዚ ወዲ ሰብ እዚ ዘበላሽዎ። ሕጂስ ንመባላሸዊ እዩ። ኣሰር ናይዚ ነገር እዚ ንሪኦ ብስውነት ናይቲ ወዲ ሰብ፣ እዞም ስሕሪ ትግበረሎም ሕጂ ሙምኪን ከማዳ ዓይነት ኣብ ቆርበት ምርኣይ ሙምኪን ዕንፉራት ሪኢኻ ኣለኻ፣ ወይ ድማ ሓደ ሕበጥ ወይ ድማ እቲ ቆርበቱ ማይ ይሕዝ ሪኢኻ ኣለኻ። መምፂኡ እቶም ደካትራ ክፈልጡ ኣይክእሉን እዮም ከምቲ ዝበልናዮ። ለኣኑ እዚ ዓይነት ናይ ጎዳኢ ጉድኣት፣ ጠይብ፣ ከምቲ ናይ ካልእ ሕማማት ኣይኮነን። ከምዚ ናይ ባዮሎጂካል እንታይ ዝበሃል ክትሪኦ ትኽእል፣ ያዕኒ መሰረት ኣብ ውሽጢ ናይ ወዲ ሰብ ኣብ ደሙ ምስ ተመራመርካ ገለመታት ክትሪኦ ትኽእል ኢኻ። ግን እዛ ናይ ስሕሪ ኣላ ብውሽጢ ውሽጡ ኮይና ነዚ ሰብ እዚ ተበላሽወሉ ኣላ እቲ ሲስተም ናቱ። ግን እቶም ደካትራ ብፍፁም ክርእይዎ ኣይክእሉን እዮም እዚ ነገር እዚ። ጠይብ ኣቡ ሓኒፋ፣ እዚ መብዛሕትኡ ግዜ ሕጂ ኣብ ዝተፈላለየ ሃገራት ዋላ ኣብ ዝተፈላለየ ዓዲ ፈውሲ ዝተሰኣኖ ጉዳይ ማለት እዩ፣ እዚ ናይ ካንሰር ወይ ከዓ መንሽሮ ንብሎ ብትግርኛ። እዚ ማለት ዝበዝሕ ግዜ ብዓይኒ ሰበብ ናቱ ዓይኒ ኮይኑ ወይ ሓሰድ ዝበሃል ኣሎ እሞ ከመይ ትሪኦ እዚ? እንታይ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም መስለካ ኢሎም፣ الطاعون وخزة من وخزات أعدائكم من الجن። ጣዑን፣ ሕጂ ጣዑን ሓደ ካብቲ ናይ ዓይነት ናይ ካንሰር ንሕና ንብሎ ማለት እዩ። ሕጂ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ እዚኣ እኮ ብሰንኪ ናይቶም ጸላእትኹም ካብቶም ጅን እያ። يعني هي وخزة من وخزات أعدائكم من الجن፣ ካብ ሸይጣን እዩ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ብዙሓት ሰባት ኣለዉ። ጠይብ፣ ከምቲ ንሕና ኩሉ ግዜ ንብሎ ስሕርን ዓይንን እታ ቀዳመይቲ ምልክት፣ ኣደምሶ፣ እታ ቀዳመይቲ ምልክት ብዘይ ሓደ ሙቀድማት፣ ብዘይ ሓደ፣ ከመይ ኢኻ ትብሎ፣ ምልክት ሲ ሓደ ጥዑይ ነይሩ ክሳብ ዝሓለፈት ክልተ ሰለስተ መዓልቲ ንበሎ ሕጂ። ብዘይ ምኽንያት። ድሕሪ ክልተ ሰለስተ ምኽንያትን ብዘይ ሓደ ምልክት፣ ሓደ ምልክት ከይረኣኻ፣ ሕጂ ሓደ ሰብ ሓሚሙ፣ ሕማቕ ሕማም ሓሚሙ ኣሎ። ጠይብ፣ ተበፂሑ በሃል ገለ፣ ኻላስ ተፃይሮም ኣለዉ ኣብቲ ሙስተሽፋ። ካብ ቋሕ ሰም ኣይኮነን እዚ ነገር እዚ ይብለካ እዚ ሰብ እዚ። ጠይብ፣ ሙምክን ንሕና ኣይፈልጥናን ኣይስተባሃልናን ንኸውን፣ ግን ደኣ ኸኒ ኣዋርሕ ኣለዎ እዚ ሰብ እዚ እንዳገደደ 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 ኣብዚ በፂሑ። ናይ ሓደ ሰብ ግን ሕጂ ምሳኻ ክበልዕ ፀንሕ፣ ሰቲ፣ ስሕቕ ይብል ገለመታት፣ ኣተከ ወዲቑ፣ የላ በል ንሙስተሽፋ ትወስዶ፣ የላ ሕማቕ ሕማም ዓይነት ኣለዎ። ሓንቲ ምልክት የረኣናሉ ሰብ እዚ ሙምኪን ክመውት እዩ ድሕሪ 2 ሰዓት፣ 3 ሰዓት፣ ድሕሪ ሓደ ክልተ መዓልቲ ክመውት ገለመታት ብለካ። እንታይ ከመይ ገይራ እዛ ነገር እዚኣ? ሓደ ሰብ ኣብ ሞት ዝብፅሕ ሕማም ክህልዎ ወላ ይሃልዎ፣ ወላ ሕጂ ካንሰር ገለመታት ኣብ ቋሕ ሰብ ኣብ ክልተ ሰለስተ መዓልቲ ሲ ኣብቲ ናይ ፋይናል ስቴጅ በፂሑ ገለመታት ክብለካ እንከሎ እዚኣ ሓንጎል ናይ ወዲ ሰብ ክፃወሮ ዘይክእል። መብዛሕትኡ ከምዚኢታት ያ ብዓይኒ ሰብ ክመፅእ እዚ ነገር እዚ ዝመፅእ ክኸውን ይኽእል እዩ፣ ወይ ድማ ብስሕሪ ወዲ ስሕሪ ዝመፅእ ክኸውን ይኽእል እዩ። ያላ ብዓይኒ ገለ እንድሕር ኮይኑ ሕጂ ሰብ ይብለካ እዚ ሰብ እዚ ኣኺ ሕማም ናይ ኩሊት ኣለዎ፣ ሕማም ናይ ክብዲ ኣለዎ። ሕጂ ከምኡ ኮይኑ ይረኣየና ኣሎ። ሓታ እቶም ደካትራ ሙምኪን ተመራሚሮም ነዛ ነገር እዚኣ ከም ዘላ ክርእይዋ ክእሉ እዮም። ግን መምፅኢ ኣብዚ ዘብፅሖ ነዚ ወዲ ሰብ እዚ ሙምኪን ቅድሚ ኣዋርሕ፣ ሙምኪን ቅድሚ ዓመት፣ ሙምኪን ዝያዳ ካብኡ ሓደ እዋን ብዓይኒ ተወቂዑ ክኸውን ይኽእል እዩ፣ ወይ ስሕሪ ተገበረሉ ክኸውን ይኽእል እዩ። ንሕና ከይስተባህልና ከይፈለጥና እዚ ነገር እዚ እንዳኸደ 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 ድሕሪ ቁሩብ እዋን ወይ ድማ ድሕሪ ዘበን ኣብ ምንታይ ኮይኑ ማለት እዩ፣ ኣብ ምንታይ ተቐይሩ ማለት እዩ? ኣብ ናይ ፊዚካል ወይ ድማ ናይ ሜዲካል ሕማም ተቐይሩ እዚ ነገር እዚ ክኸውን ይኽእል እዩ። ናይ ብሓቂ ከም ዝበልካዮ ሓደ ሓደ ግዜ እውን ይርከብ እዩ። ኣነ ካብቲ ዝረኣኽዎ ናይ ካንሰር ደም፣ ናይ ደም ካንሰር ዝነበረ ሓንቲ ሰበይቲ ዝሓወየት ኣላ። ከምኡ እውን ኣብ ኮምፒውተር ካንሰር ኣለካ ተባሂሎም ንዓመልያ ንክገብር ቆፀራታት ዝገበሩ እውን ከምኡ ካንሰር ኣይኮነን ነይሩ። ኣብ ኮምፒውተር ተረኣይዎ ግን ካንሰር ኣይኮነን ነይሩ። እቲ ነገር ምስ ተቐርአ ከይዱ ማለት እዩ። ከምሳት የጋጥም። ስለዚ ስብሓንላህ እዚ ጉዳይ እዚ ኣብ ደቂ ሰባት ኣብቲ ኣካላዊ ንብሎ ኢና ሕጂ ኣካላዊ ጉድኣታት ካብ ዘውርድ፣ ካብ ኣካላዊ ጉድኣታት ከኒ ንኣብነት ሕልፍ ኢሉ ኣብ ስርሑ ሓደ ሰብ ፅቡቕ ስራሕ ነይርዎ ኣብቲ ስራሕ እቲ ንኽፈሽል ዝገብርዎ ሰባት፣ እዚ እውን ካብ ኣካላዊ ጉድኣት እዩ። እሞ ከም ዝበልካዮ ቀልጢፉ ይቕየር እቲ ጠባዩ፣ ገለ ሕማም ጥራሕ ዘይኮነስ ኣብቲ ጠባዩ ናብቲ ናይቲ ገንዘብ ተሰሩፋት ምጥፋእ፣ ገንዘብ ምብዛር ከምዚታት ይጅምር። ምስኡ ተተሓሓዘ ዝኸውን እዚ? ገሊኡ ከምዚታት ከማን ያኒ ኣደምሶን ሓንቲ መዓልቲ እንሻላ ተዓላ ናይ 26 ዓመት ዝኾነ፣ 26 ዓመት ገብር ኣብዚ ናይ ሩቅያ ናይ 26 ዓመት ዝኸውን ሕካያታት ኣሎ። ሓንቲ መዓልቲ ናይ ሕካያታት ጥራይ እንሻላ ተዓላ ንገብሮ ኢና። እዋ ናይ ሕካያ ጥራይ ዘይኮነሲ ከም መደብ ኤንወይ ተሲእካያ ከም መደብ ኣቡ ሓኒፋ ኣብ ሩቅያ ሸርዕያ ዝገበሮ ናይ 26 ዓመት ኢልካኒ። ማሻኣላህ፣ እቲ ዓመት ኣይፈለጥክዎን ነይረ፣ ግን ተመክሮ ናይ 26 ዓመት ከመይ ጌርካ ጀሚርካዮ፣ ከመይ ጌርካ ኣብዚ በፂሕካ፣ እንታይ ከሪኢኻ፣ ብዙሕ ከም ትብሎ ዘለኻ ሕካያታት እንሻኣላህ መደብ ጌርና ክንገብረሉ ኢና። ኣብ መደብና ኣሎ። ሕጂ እንታይ እየ ደልየ መስለካ፣ ነዚኣ ክዝክራ ከለኹ፣ እዚ ኩሉ ሕጂ ክንብሎ ዝፀናሕና፣ ጠይብ፣ ናይ ዘንበብክዎ ወይ ካብ ካልኦት፣ ያኒ ኣዕሩኽ ኣብ ከምዚታት፣ ያኒ ምስታፍ ዘለዎም ዝፈልጥዎ ተመክሮ ዝነገሩኒ ጥራይ ኣይኮነስ፣ ብዓይነይ ዝረኣኽዎ ነገራት ብዙሕ ኣሎ። ከምዚ ሕጂ ክንዛረቦ ዝፀናሕና፣ እዚ ናይ ካንሰር ብዙሓት ሰባት፣ ብዙሓት፣ ብዙሓት፣ ብዙሓት ብዓይነይ ዝረኣኽዎ ማለት እዩ። ኸላስ፣ ብዝያዳ ድማ ኣብ ዓዲ እንግሊዝ ትፈልጦ ኢኻ፣ እቲ ናይ ሕክምና እቲ ምዕባለ ናቶም ገለሲ፣ ሓታ ኣብ ከምዚኢታት ዝኣመሰለ ዓድታት እውን እቲ ናይ ቴክኖሎጂ ገለመታት ንሳቶም ዝበልዎ ማለት ዝወሰንዎ፣ ካንሰር ኣሎ፣ ኸላስ፣ ያኒ ዓመልያ ክንገብረሉ ኣለና ወይ ድማ ኦፕሬሽን ገለመታት ክንገብረሉ ኣለና። ብዙሓት ሰባት ማለት እዩ፣ እዚኣ ዝረኣኹ ክሕክየልካ እየ ዳሕራይ። ግን ተመሊስና ኣብዚ ሕጂ ናይ እንታይ ዝበሃል እዛ ነጥቢ ንስኻ ዝዘከርካያ፣ ሃል እዚ ናይ ስሕሪ እንድሕር ደኣ ንሓደ ሰብ ጎዲእዎ ሲ፣ ኣብ ብዙሕ ነገራት፣ ኣብ ኣካሉ ጥራይ ከይኮነሲ፣ ሓታ ኣብ ስርሑ፣ ኣብ ዓላቃታት ናቱ፣ እቲ ናይ ርክብ ናቱ ምስ ካልኦት ገልመታት ክጉዳእ ይኽእል ድዩ? እወ። ቅድም፣ ሓደ ካብቲ እንታይ እዩ ዝበሃል ረኣዩ ሕጂ ኣደምሶን፣ በብሓንቲ ንውሰዶ። ሓደ ሰብ ኣብ ስሕሪ እንድሕር ወዲቑ፣ ነታ ነፍሱ ክጠቕማ ኣይክእልን እዩ። ሕጂ ንስኻ ትመጽእ ትብሎ፣ ከምዚኣን ከምዚኣን ደልየ ሓግዘኒ። ትፈልጥ ኣለኻ፣ ተገዲሱ ነታ ናትካ ካብ ናይ ነፍሱ ንላዕሊ ተገዲሱ ነታ ናትካ ከሳልጠልካ ሰብ እዚ ክጓየ ትርእዮ። ግን ንሳ ነዛ ነገር እዚኣ ሕጂ ንዓኻ ዝሕግዘካ ዘሎ እንድሕር ደኣ ንዑ ትድልዮ ኣለዋ እንድሕር ኮይና፣ ንዓ ሓንቲ ስጉምቲ ክወስደላ ኣይክእልን እዩ። ትድልዮ እያ። ኣብ ዝኾነ ናቱ ዝኾነ ነገር ሲ፣ ጠይብ፣ እዚ ሰብ እዚ ሲ እንዳተሳቐየ እንከሎ፣ እዛ ነገር እዚኣ ትድልዮ እንከላ። ሕጂ ኣነ ምሳሌ ክህበካ ኣደምሶን፣ ሓደ ኣለዉ፣ ያኒ ኣብዚ ዓዲ፣ እዚ ሰብ እዚ ስብሓንላህ፣ መብዛሕትኦም እዞም ናይ ዝግንነት፣ ያኒ ኣፕላይ ዝገብሩ ዘለዉ፣ ኣብቲ ናይ እዋን ምስ መጸ ገለ፣ ሕጂ ኣፕሊኬሽን ኣላ ትምላእ፣ ይኸድዎ ንዑ። እዚ ሰብ እዚ ናተይ ኢሉ እቲ ኣመላልኣ ኣጸሓሕፋ ናቱ ሪኣ ኣለኻ፣ ብጣዕሚ ጽቡቕ ስለ ዝኾነ፣ እዞም ሰባት እዚኣቶም ኣብ ሓጺር ግዜ እታ ዝግንነት ናቶም ትመጽእ። እሱ ስብሓንላህ። ዝግነት እውን። እሱ 20 ገለን ዓመት ኣለዎ፣ እታ ናቱ ኣፕሊኬሽን ክመልኣ ኣይክእልን እዩ። ክመልኣ ኣይክእልን እዩ። 20 ገለን ዓመት ዝኾን ንስኻ እንዳሓገዝካ እንከለኻ እታ ናትካ ንስኻ የብልካን የብለይን። እንታይ ኮንካ? ኣይከኣልኩን ነቲ እንታይ ዝበሃል። እሞ ንኻልእ ሰብ ሃባ። ወላ ናብ ካልእ ከይደ ስንዑ ምልኡለይ ክብሎ፣ ጠይብ፣ ኣይክእልን እዩ። ዝኾነ ነገር ንዓይ ጥቕሚ ዘለታ፣ ኣነ ሓንቲ ስጉምቲ ንኡ እንታይ ዝበሃል ክወስድ ኣይክእልን እየ። ተገዲሰ ሽዑ ሓንቲ መዓልቲ ላ ክገብር ኣለኒ እንድሕር ኢሉ ማለት እዩ፣ ይሓምም። ሽዑ መዓልቲ ወይ ሓደ ነገር ይጋጠሞ ወይ ኣክሲደንት ይጓነፎ። ሪኻ ኣለኻ? ይጓነጽ መኪና፣ እንታይ ገለ ትኾኖ፣ ገለ መታት። ዝኾነ ናተይ ኢሉ ተገዲሱ ናብቲ ንዕኡ ጥቕሚ ዘለዎ ሰብ እዚ ሓንቲ ስጉምቲ ክወስድ እንከሎ፣ ናይ ግድን ሲ ንዕኡ ዝኸልፎ ብዙሕ ነገራት ክመጽእ እዩ ማለት እዩ። ሕጂ እዚ ከምዚ ክንብል ከለና፣ ክንደይ ሰባት ንዓኻ ክብሉልካ እዮም፣ ክብሉልካ እዮም ወይ ድማ ሪኻ ኣለኻ? ኣብታ ልክዕ ናይ ከምዚኣ ትጓነፍ ብዙሓት፣ ብዙሓት ክመጽኡኻ እዮም ሕጂ ኣደምሶን። ፍዕለን። ዓይኒ ሰብ ይኹን፣ ኣብ ስሕሪ ይኹን፣ ዝኾነ ንዕኡ ዘለዎ እንታይ እዩ ዝበሃል። ካልኣይ፣ ጠይብ፣ ሓደ ሰብ ቆጸራ ገብር፣ ኻላስ ስራሕ ይደሊ፣ ቆጸራ ገብርሉ። ኣብታ ቆጸራ ዘለታ መዓልቲ ተገዲሱ ሰብ እዚ፣ ጠይብ፣ ነዛ ቆጸራ እዚኣ ሒዝዋ እንዳተጸበያ እንከሎ፣ ሽዓ መዓልቲ ብዙሕ ነገራት ንዕኡ ነፍታ ቆጸራ ናቱ ንኸይህሉ ዝኾላልፎ ነገራት ብዙሕ ነገር ይጓነፎ ማለት እዩ። ወይ ሽዕኡ እቲ ናቱ ዘሎ ተገይሩሉ ዘሎ ዓይነት ናይ ስሕሪ ነቶም ሰባት ከም ዝጸልእዎ ዝገብሩ ዓይነት እንድሕር ኮይኑ ኣሎ፣ ኖ፣ እዚ ሕጂ ናይ መፈላለዪ ወይ ድማ መባኣሲ ዓይነት ናይ ስሕሪ ኣሎ። ሪኻ ኣለኻ? ሕጂ ዝረኣየካ ንስኻ ቅድሚ ሕጂ ንዓኻ ሪኦምኻ ኣይፈልጡ፣ ኣይፈልጡኻ። ንፈለማ ኢኻ ትሪኦም ዘለኻ። እዞም ሰባት እዚኣቶም እቲ ኣሰር ናባኻ ተገይሩ ዘሎ፣ ጠይብ፣ ነቶም ካልኦት ከም ዝጸልኡኻ እንድዩ ዝገብር። ሕጂ እዞም ሰባት እዚኣቶም ብዘይ ሓደ ጉድኣት ሓንቲ ካይገበርካዮም ከለኻ፣ በቃ ንዓኻ የናህሩኻ፣ ሙምኪን ማዕረ የፋጠጡልካ ገለ መታት። ሪኻ ኣለኻ? ሕጂ ንስኻ ኩሉ ግዜ ኣብ ዝኣተኻዮ እቲ ትብል ናብ ሓደ ቦታ፣ እዚ ነገር እዚ ኣክንዲ ናባኻ ጥራይ ዝኸውን፣ ንዓኻ ምስ ሰብ ከም ትበኣስ ጥራይ ክንዲ ዝገብረካ፣ ላ፣ ነቶም ካልኦት እውን ሪኣላ ንዓኻ ፋጢጦም ንዓኻ ከም ዝናህሩኻን ንዓኻ ከም ዝደፋፍኡኻን ንገብሮም ማለት እዩ። ሕጂ ብዙሓት ሰባት ብለካ ከይድ ናብ ስራሕ ይኣኺ መዓኑ ተመክሮ ኣለኒ ገልመታት ኣለኒ ገልመታት፣ ግን እቶ ክብል እንከለኹ እቶም ሰባት እቲኣቶም ከየብሉኒ ኣይክእሉን እዮም፣ ክፃወሩኒ ኣይክእሉን። በቃ ፀርፉኒ፣ ደፋፍኡኒ፣ የብሉኒ፣ ምሽ ኣለካ ግን ይንዕቁኒ። ሪኣላ ሓንቲ ካይገበርኩም እንከለኹ ንዓይ ይድንድኑኒ ገለ። ስብሓንላህ። ከምኡ ስለ ዝኾነ ኣቡ ሓኒፋ፣ ሓደ ሓደ ግዜ እውን ኣብ ሩቅያ ኣሎ እኮ እዚ መስለኒ። ወላ ሩቅያ ንክግበረሉ ሰብሲ ንካልእ ሰብ እንዳምፀአ ወይ ከዓ ሩቅያ ግበሩ እንዳበለስ ንነብሱ ግን ክገብር ዘይክእል ይኽልክሎ ማለት እዩ ንኸይገብር። ሓቂ ሓቂ። ጠይብ ኣቡ ሓኒፋ፣ እቶም ሩቅያ ዝገብሩ ንባዕሎም እኮ ነቶም ሩቅያ ዝገብሩ ሕጂ እዚኣቶም እኮ ኣብ እንታይ ኣለዉ ማለት እዩ? ኣብቲ ቀዳማይ መስርዕ እዮም ዘለዉ ማለት እዩ። ኣንፃር ናይቶም ሸጣውንትን ገለመታት ምሻልካ ኣንፃር ናይቶም ወዲ ስሕሪ ዝገብሩ ሰባት። ጠይብ ናይ ግድን ነዚኣቶም ድማ ምሕር ማይ ይፀልኦም እቲ ሸይጣን እቲ እንታይ እዩ ዝበሃል። ጠይብ ዝገብሮም ንዓኣቶም እውን እንሻላ እቶም ሩቅያ ዝገብሩ ሰባት ድማ ዝጓነፎም ብዙሕ ከምዚታት ድማ ሓንቲ መዓልቲ እንሻላ ተዓላ መደብ ውስን ኣቢልና እንሻላ ንገብረላ ማለት እዩ። እንታይ እዩ ዝበሃል ትሕዝቶ። ጠይብ ኣቡ ሓኒፋ፣ ኣነ ምናልባት እስኻ ከም ኣብ ዓዲ እንግሊዝ ዘለኻ መብዛሕትኡ ግዜ እዚ ኣብ ሓበሻ ኮይኑ ስማዓካ እዩ፣ እዚ ናይ ስሕር ገለ ዝበሃል ኣብ ሓበሻ ጥራሕ እዩ ዘሎ ይብሉ። ምናልባት ኣብዞም ጸዓዱ ኣሎ ዶ? ኣሎ። ኣሎ። እሶም ልክዕ ከምዚ ናትና ድዩ ወይሲ ምዕቡል ዝኸውን ምናልባት? እማ እቲ ሸይጣን ጎራሕ እዩ። ሪኣላ ፈለማ እንታይ ዝገብሮ ነቲ ሰብ ማለት እዩ? እዚኢታት የለን ኢሉ የታልሎ ነቲ ሰብ ማለት እዩ። የለን ኢሉ የታልሎ። ሕጂ ንስኻ ኣነን ንስኻን ኣደምሶን እዚ ነገር እዚ ክንዛረበሉ እንከለና ገይብ እዩ። ብዛዕባ ናይ ገይብ ኢና ንዛረብ ዘለና። ሕጂ ብዙሓት ሰባት እምነት ዘይብሉ ሰብ እንድሕር ኮይኑ በቃ ዝስሕቆ ገለ ከምዚታት ኢልና ክንዛረብ ከለና ግደፎ ያኒ ጽንጽዋይ ንዓያቶም እዚታት ስሕቁ እዚኣ ድማ ረኣዮም ገለመታት ኣድሓር ሃብቲ ድሕሪ ተመሊሶም በዚታት ዝዛረበሉ ገለመታት እዛ ነገር እዚኣ ምስ እምነት ተተሓሓዘት ስለ ዝኾነት ኩሉማ እቲ ኢማን ናይቲ ወዲ ሰብ ዝያዳ ያኒ ይኸውን። ኩሉማ እቲ ዓይኑ ይብል ማለት እዩ፣ ይነቅሕ። ጠይብ ብዓይኒ ናይ እምነት ትሪኦ። ጠይብ ያኒ እምነት ዘይብሉ ወዲ ሰብ ክሪኦ ኣይክእልን እዩ። እንታይ ይብለካ መስልካ ሕጂ ብእንግሊዝኛ? Okay, a trained eye can see what untrained eye can see. እታ ተመክሮ ዘለዋ ዓይኒ ትሪኦ፣ እታ ተመክሮ ዘይብላ ዓይኒ ኣይትሪኦን እያ። እዚ ኩሉ ነገራት ኢና ንሪኦ። ዶክተር ሕጂ መፅኡ ሓደ ሰብ ከምዚ ዝኣመሰለ ሕማም ኣሎ፣ ኣንታ ከፊትካያ እታ ከብዱ ሪኢኻያ እታ ኮሊቶ ከመይ እያ ትመስል ዘላ? እሱ ትሬንድ፣ እዚ ምሁር እዩ። በቲ መለክትታት በቲ ዓላማታት ገለመታት ነዚ ሰብ እዚ ከምዚ ከምዚ ዝኣመሰለ ሕማም ኣለዎ ክብለካ እዩ። ናይ ግድን ኣይኮነ ኩሉ ወዲ ሰብ ሕማም ኩሊት ኣለዎ ዝብሎ እቲ ዶክተር ሲ ኢላ ኣውፅኦሞን ኣለዎ ነተን ኩሊት እንታይ ዝበሃል ጎርጊሮሞን ገለመታት ክፈልጡ ኣላ ብካልእ ነገራት ዝፈልጥዎ ነገር ኣለዎ። ከምኡ ድማ ሕጂ እቲ ሰብ እምነት ዘለዎ ሰብ እንድሕር ኮይኑ ጠይብ እቲ እምነት ዘይብሉ ወዲ ሰብ ዘይሪኦ ይርኢ ማለት እዩ። ሕጂ እዞም ጸዓዱ እንዲና ንብል ዘለና እሳቶም እምነት ስለ ዘይብሎም እቶም መብዛሕትኦም ማለት እዮም። እዚ ኩሉ እንዳኾኑ እንከለዉ ካብቲ ነቲ እስላማይ ዘጥቅዖ ዝያዳ ንኣቶም እንዳጥቅዖም እንከሎ እዞም ሰባት እዚኣቶም ጠይብ ኣይርእይዎን እዮም። ሕጂ ናብ እንታይ ይኸይድ ማለት እዩ ይብለካ? ሙምኪን እዚ ሰብ እዚ ስትረስ ኣለዎ፣ ሙምኪን ዲፕሬሽን ኣለዎ፣ ሙምኪን ሕማም ነብሲ ኣለዎ፣ ሙምኪን ጭንቂ ኣለዎ። እተን ሕማም ናይ ስሕሪ እንታይ ዝበሃል ነዞም ሰባት እንዳጎድኦም እንዳበልኦም እንከሎ ጠይብ ያኒ እዞም ሰባት እዚኣቶም ኣይርእይዎን እዮም ማለት እዩ። ሕጂ እዚ ዓይነት ናይ ሕማም ብዓይኒ ናይ እምነት እዩ ዝረኣይ እምበረይ ብእምነት ዘይብሉ ወዲ ሰብ ነዚ ነገር እዚ ክሪኦ ኣይክእሉን እዩ። መዓኑ እናጥቅዖ እንከሎ እቲ ሕማም እቲ ያኒ ብለካሲ እንድሕር ኢማን ዘይብሉ ስለ ዝኾነ ሸይጣን እዚኣቶም ኢማን የብሎምን ግደፎም ኣይብሎምን ኣይብለካን ኣይገድፎምን እዩ። እወ እወ፣ ወላ ከምዚ ሕጂ እውን ንሪኦ ኮኒ እዞም ኩሎም ናይ መንፈስ ገለመታት ኢሎም ኣብ ሓደ ዓብዪ ኣዳራሻት ዝገብርዎ ዘሎ እውን ብዙሕ ተኣሸሙ ኣለዎ ማለት እዩ። ሕጂ ምናልባት ምዚ ኣካላዊ ንብሎ ዘለና ሕጂ ኣብ ኣካላዊ ዝኾነ ዝተፈላለየ ነገር እዩ። ምናልባት ሓንቲ ነገር ኢልና ክንውስን ኣይንኽእልን፣ ግን ዝተፈላለየ ሕማማት ኣብ ኣካላዊ ጉድኣት ክወርድ ይኽእል እዩ። ኣብ ንብረት ከ? ኣብ ንብረት እውን ይረኣዩ። ሓደ ሓደ ግዜ ሰባት ገዝኦም ይቃጸል፣ መኪንኡ ትቃጸል። ብሓፈሽኡ ኣብ ንብረት ዓብዪ ጸገማት ትወርድ እሞ እንታይ ትብል እስኪ ብዛዕባ እዚ? ጠብዓን ከምቲ ትፈልጦ እቲ ሸይጣን ያኒ እንታይ ንብሎ ቃል ኣትዩ። ኣቡ ሓኒፋ፣ ቅድሚ ምቕጻልካ ምናልባት ሕቶ ዘለዎ እንድሕር ኣሎ ኮይኑ ክጽሕፍ ይኽእል እዩ። ኣስመራ ኣኽርያ ትብሊ ዘለኺ ክትፅሕፊ ትኽእሊ ኢኺ ማለት እዩ። ይፍቀድ ድዩ ኢላ ትሓትት ኣላ እሞ ክትሓትት ትኽእል እያ። ተፈደል ኣቡ ሓኒፋ። ኢንሻላህ ተዓላ። ጠብዓን ሓደ ካብቲ ሸይጣን ዝመደቦ ማለት እዩ። ሓደ ካብቲ እቲ ዓላማ ናይቲ ሸይጣን ኣብዚ ዓለም እዚ ነቲ ወዲ ሰብ፣ እዚኣ እታ ቀንዲ ዘላ፣ ነቲ ወዲ ሰብ ሲ ከመይ ገይሩ ሓዘን ከም ዘእትዎ፣ ኣብ ሓዘን ከእትዎ ኢልና ረብል ዓለሚን ስብሓነ ወተዓላ፣ إنما النجوى من الشيطان ليحزن الذين آمنوا። إنما النجوى من الشيطان። ነጅዋ ብሓደ ዓይነት ናይ ትርጉም ክልተ ሰባት ንበይኖም ኮይኖም ሕሹኽሹኽ ክብሉ እንከለዉ ነቲ ሳልሳይ ሰብ ምስኣቶም ዘሎ ገዲፎም ማለት እዩ። ሕጂ መንጎኦም ሸይጣን ነዚኣ ጥቀመላ ምእንታን ነቲ ሓንጎል ናይዚ ወዲ ሰብ እዚ ምሻል ከናውፆ ገለመታት ብኣኻ እኳ እዮም ዛርቦ ዘሎ ገለመታት። እታ ካልኣይቲ ተፍሲር ኢሎም ገሊኦም ዑለማ እቲ መናማት እቲ ሕልሚ ዝሪኦ እቲ ወዲ ሰብ ጠይብ ሕማቕ እንድሕር ኮይኑ ካብ ሸይጣን እዩ። ليحزن الذين آمنوا፣ እቶም ኢማን ዘለዎም ምስ ተስኡ ንፅባሒቱ ምእንታ ናብ ሓዘን እንታይ ዝበሃል ከብሉ ክኣትዉ ማለት እዩ። ሓደ ሰብ ይኣኺ ነዲኡ ክጋሰስ ገለመታት ይርኢ ኣብ መናም፣ ከመይ ይኣኺ ዘይሓዘን? ኣዑዙ ቢላህ ምን ሸይጣን፣ ሙሉእ ለይቲ ምስ ኣዲኡ ደቂሱ ገለመታት እንታይ ይብለካስ ይጭነቕ። ይኣኺ እንታይ እዩ ዝኣመሰለ እዚ ገለመታት። ሕጂ መን ይፃወተሉ ዘሎ ብለይቲ ለይቲ? እቲ ሸይጣን። እንታይ ደልዩ እሞኒ ብቐትሪ ከሕዝኖ ነዚ ሰብ እዚ። ጠይብ፣ ኣብ ሓዘን ብመናም እንድሕር ደኣ ዘይገድፎ እንድሕር ኮይኑ ነቲ ወዲ ሰብ፣ ጠይብ፣ እዚኣ እታ ዝነኣስት ነገር፣ ደቂሱ ኩሎ እዚ ወዲ ሰብ ዘይገድፎ እንድሕር ኮይኑስ ከመይ ገይሩ ደኣ ኣሎ እዚ ሰብ እዚ ብናብርኡ ሸይጣን ዘየብሎ፣ ያኒ ዘይጎድኦ? ተኻኣለቶ ያኒ ነገር፣ እዚ ገዛ መንዳድ፣ እዚ ምስራቕ ኣብ እንታይ እዩ ዝበሃል፣ ኣብ ንብረት ኣብ ገዛ። ጠይብ፣ ሚስሪፕሌስመንት ንብሎ ማለት ሓንቲ ነገር ኣብ ሓንቲ ቦታ ኣቐሚጥካያ ንሳ ካብ ኣልዒሉ ናብ ካልእ ቦታ ኣብላ ማለት እዩ። ጠይብ፣ ንዓ ያኒ ወላ ክወስዳ ክሓብኣ እንድሕር ደኣ ዘይከኣለ ዘየበለ፣ ጠይብ፣ የብል ማለት እዩ ሸይጣን እዚ። ብኸምኡ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ለይቲ ለይቲ ቅድሚ ምድቃስኩም፣ ጠይብ፣ ማንም ድስቲ፣ ጠይብ፣ ከፋት ከይትገድፍዋ። ጠይብ፣ እንታይ ትገብር ማለት እዩ? ትዓጽዋ። መኽደን ይብልካን፣ ወላ ዕንጨይቲ ሪኢኻ ኣላ። ዕንጨይቲ ነታ እንታይ ዝበላ ኣይትኸድናን፣ ግን ኣብ ልዕሊኣ ብስሚላህ ኢልኩም እንድሕር ደኣ ዓጺኹማ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ሸይጣን ንዝኾነ ነገር ተዓጸወ ብስሚላህ፣ ብስሚላህ ኢልካ ዝዓጸኻ ክኸፍቶ ኣይክእልን እዩ። ከመይ ገይሮም ረሱሉላሂ ሰለላሁ ዐለይሂ ወሰለም እዞም ፖዘቲቭ ዝኾኑ ሰብኣይ ዐለይሂም ሰላቱ ወሰላም ነቲ ወዲ ሰብ ዘገድስን ነቲ ወዲ ሰብ ምሻለካ ያኒ ሓንጎሉ ዘንህፅ ተዘይኮይኑ እምበረይ ዘታልልን ያኒ ስኡልካ ማዕና ዘይብሉ ይዛረቡን እዮም ዐለይሂም ሰላቱ ወሰላም ኣበደን። ለኣኑ ዋሒ እቲ ዝዛረቦ ዘሎ ሰይድና ሙሓመድ ሰለላሁ ዐለይሂ ወሰለም ካብ ረብል ዓለሚን ስብሓነ ወተዓላ ተቐበሎ ሓበሬታት እዩ። ነቲ ወዲ ሰብ ጠቕሙ ተዘይኮይኑ እምበር ካልእ ኣይዛረቡን እዮም ዐለይሂም ሰላቱ ወሰላም። ከምኡ ክብሉና ከለዉ ብስሚላህ ኢልካ ዝዓጸኻዮ ሸይጣን ክኸፍቶ ኣይክእልን እዩ። እሞ ሸይጣን ይኸፍት እዩ። እወ፣ ሸይጣን ይኸፍት ካብ ኮነ፣ ገዛ ኣቱ ካብ ኮነ፣ ጠይብ፣ ከመይ ገይሩ ደኣ ኣሎ፣ ያኒ ንብረትና ከቃጽሎ ዘይክእል፣ ከመይ ገይሩ ከንድዶ ዘይክእል? እዛ ነገር እዚኣ ነቲ ወዲ ሰብ ተጉህዮ፣ ነቲ ወዲ ሰብ ያኒ ተጨንቆ ገለ እንድሕር ኮይና፣ እሳ እንድሕር ኮይና እታ መጨረስታ ነገር ክገብራ ዝኽእል ሸይጣን ብኻልእ ነገራት ነዚ ሰብ ከጉህዮ ኣይከኣለን። እዚኣ እንድሕር ኮይና ገብራ እዩ። ሰብ ቀትሉ፣ ሰብ ቀትሉ የብሉ። እዚታት ኩሉ ንሳቶም ዝፍጽምዎ እንታይ ዝበሃል እዩ። እዚ ኩሉ ክፍኣት ዝካየድ ዘሎ ኣብዚ ዓለም እዚ ነቲ ወዲ ሰብ ኣታሊሎም ኣብዚ ደፊኦም ደፋፊኦም፣ ጠይብ፣ ነቲ ወዲ ሰብ ኣብ ከምዚታት ዘውድቖ ዘሎ መን ድዮም? ንሳቶም እንድዮም። ጠይብ፣ ከባዝሕ ምእንታን እቶም ያኒ እቶም ዘሰንይዎ ጀሃነም ክኣቱ እንከሎ መሳኒቱ እንታይ ዝበሃል ከብዝሕ ምእንታን ዝኾነ ነገር ክገብር ይኽእል እዩ ሸይጣን። ጠይብ፣ ኣቡ ሓኒፋ፣ ኣብ ሓደ ሓደ ዓድታት ኣብ በዓል ምስር ርኢና፣ ኣብ ሃገርና እውን ነይሩ። ሓደ ሓደ ግዜ እምኒ ዝድርብዩ ናብቲ ገዛ ማለት እዩ። ብእምኒ ገይሮም በቃ ልቃስ ዘይብሎም ሓድሩ። ከምዚ ዓይነት ገዛውቲ ነይሩ ይበሃል። ገሊኡ እውን ይቃጸል። እቲ ዝቃጸል ሕጂ ከመይ እዩ? ንብረት ናይቶም ሰብ ጥራሕ ድዩ ዝቃጸል? ምናልባት ናትካ ንብረት፣ ናይ ካልእ ሰብ ንብረት ኣብቲ ውሽጢ እንድሕር ኣእቲኻዮ ወይ ክዳንካ ኣይቃጸልን እቲ ናትካ፣ ወይስ ናቶም ጥራሕ እዩ ዝቃጸል? እዚ ናይ ምቅጻል ጉዳያት ማለት እዩ። ከመይ እዩ? ብኸመይ ከጠፍእ? ኦኬ፣ ጠብዓን ሓንቲ ነገር ኣላትና ኣደምሶን። እሳቶም ሕጂ ኣብቲ ናቶም ዓለም እንከለዉ፣ ኣብቲ ዓለም ናቶም እንከለዉ ማለት ኢና፣ እቲ ዳይመንሽን ናቶም ኣብቲ ንሳቶም ዘለዉ ዝኾነ ካብቲ ናይ ናትና ሕግታት ንዓና ዘመልክት ንዓቶም ኣይምልክቶምን እዩ። ወዲ ሰብ ብጥይት ክትቀትሎ ትኽእል፣ ኢዱ ትሰብሮ፣ ጠይብ፣ ሓዊ ተንድዶ ተብሎ ምሽ። እዚ እቲ ካብቲ ናይ ሕግታት ኣብ ዓለምና ዝርከብ ንኣሰር ዘለዎ ነቲ ወዲ ሰብ ማለት እዩ። ሕጂ ናታቶም ካልእ እዩ። ኣብቲ ናትና እትው ክብሉ እንከለዉ ንሳቶም ካብቲ ናታቶም ዓለም ውፅእ ኢሎም ኣብቲ ናትና ክኣትዉ እንከለዉ ሪኢኻ ኣለኻ? ናይ ግድን እቲ ንዓና ዝጓነፈና ክጓነፎም እዩ። ሕጂ ሸይጣን ከም ሰብ ተመሲሉ እንድሕር መፂኡ ኢዱ ትሰብሮ፣ ክሳዱ ትሰብሮ፣ ሕቑኡ ተብሎ፣ ነቲ ወዲ ሰብ ዝረኽቦ ንዑ ረኽቦ እዩ። ለኣኑ ኣብቲ ዓለምና ኣትዩ ማለት እዩ። ነዚኣ ተብርህ ሕጂ እቶም መላኢካ ምሳሌ ማለት እዩ፣ ወሊላሂ ልመተል ኣዕላ። ጠይብ፣ እቶም መላኢካ ናቶም ዓለም ኣለዎም። እዚ ናትና ናይ ዓለምና ዘሎ ሕግታት ንዓቶም ኣይምልክቶምን እዩ። ግን ንሳቶም ኣለዉ ሓደ እዋን ረብል ዓለሚን ምስ ዝደልዮ በቲ ትእዛዝ ናይ ረብል ዓለሚን ስብሓነ ወተዓላ ከም ሰብ ኮይኖም ይቐርቡ። ጠይብ፣ ከም ሰብ ኮይኑ ተመሲሉ ኣሎ መፂኡ እንድሕር ኮይኑ እዚ መላኢካ እዚ ነቲ ወዲ ሰብ ዝጓነፎ ንዑ ክጓነፎ እዩ። ጠይብ፣ እታ ዛንታ ናይ ሰይድና ሙሳ ዓለይሂ ሰላም ምስ መለክል ሞት ምሽ ኣብታ ቀዳመይቲ እዋን መፂኡ ከም ሰብ ኮይኑ መፂኡ፣ ግን ኣክንዲ ብደገ ኳሕኪሑ ናብ ገዛ ናይ ሰይድና ሙሳ ዝኣቱ፣ ላ፣ እሱ ኣብ ገዛ ሰይድና ሙሳ ደገ እንከሎ ንሱ ኣብ ገዛ ፀኒሑ ማለት እዩ። ሕጂ ሰይድና ሙሳ እቱ ተበለስ ሓደ ሰብኣይ ፀኒሑ ኣብ ገዛ። መን ኢኻ? መለክል ሞት። መለክል ሞት ክትፍለጥ ዲኻ? ንስኻ ዓይኑ ፀፊዕዎ ማለት እዩ። ምስ ፀፍዕዎ ዓይኑ ነቂርዎ። ዓይኑ ነቂሩ እቲ መለክ። ሳሕ ወላ? መዓኑ መላኢካ እዩ። ከመይ ገይሩ ዓይኑ ነቂሩ? ለኣኑ ሰብ ከም ሰብ ኮይኑ ስለ ዝመፀ፣ እቲ ነቲ ወዲ ሰብ ዝጓነፎ ነቲ መለክ ክጓነፎ እዩ። ከምኡ ድማ ነቲ ሸይጣን ኣብቲ ዓለምና እንድሕር ኣትዩ። ሕጂ ንበሎ ኣብቲ ዓለምና እትው ኢሎም ንሳቶም እንታይ እዮም ዝገብሩ ማለት እዩ? ካብቲ ሓዊ ነቲ ንብረትና ዘንድድ። ሕጂ እቲ ሓዊ ክቃፀል እንከሎ ገዛ ኣይፈላለይን እዩ። እዚ ንብረት ናይ ሓደ ነቢይ እዩ፣ እዚ ንብረት ናይ ሓደ ሳሊሕ እዩ፣ እዚ ሓደ ናይ እንታይ ዝበሃል፣ ኢላ ረብል ዓለሚን እንድሕር ደኣ እዛ ነገር እዚኣ ዘይደለያ። ከምታ ንሰይድና እብራሂም ዓለይሂ ሰላም እቲ ሓዊ የንድድ እዩ፣ ግን ረብል ዓለሚን ስብሓነ ወተዓላ ነቲ ሓዊ እንታይ ኢልዋ ማለት እዩ? ወስና ብልኪ ነዚ ከይተንድድ። ያ ናር ኩኒ በርድን ወሰላም ዓለ መን? ዓለ እብራሂም። ኸላስ በርድ ወሰላም ኮኒ። ሕጂ ክተንድዶ ኣይከኣለትን ብትእዛዝ ናይ ረብል ዓለሚን ስብሓነ ወተዓላ። ሕጂ ኣብቲ ንብረት እቲ ክዳውንቲ ናይ ኩሎም ኣሎ፣ ናይ ገለ ኣሎ፣ ናትና፣ ናይ ካልእ፣ ናይ ገለ። ረብል ዓለሚን ስብሓነ ወተዓላ ኣብዚኣ እትው ኢሉ ናይ ኮስቶ ክነድድ የብሉን እንድሕር ኢልዎ እዩ ዘይነድድ። ምሽቶም ኣግናን ከንድዱ እንከለዉ ሲ ናይቶም ሰብ እቲኣቶም ኣንዲዶም፣ ግን ናይ ካልእ ሰብ ከም ዝንበሎ ሕጂ ኣማና ነይሩ ናይ ሰብ ዝተሓዙ ናይ ገለመታት ንዓቶም ላ፣ ላ፣ ናይ ኩሉ እዩ ዝነድድ እንድሕር ደኣ ገዛ ኣንዲዶሞ ማለት እዩ። ይኸውን እዩ እዚ ነገር እዚ። ሪኢኻ ኣለኻ? ግን ንሓንሳብ ይኸውን እቶም ሸይጣውንቲ ፍልይ ኣቢሎም ናይ ገለ ገለ ነገራት የንድዱ፣ ናይ ካልእ ኣየንድዱን። እዚ ንሳቶም እንታይ ዝበሃል ይብሎ ማለት እዩ። ከምዚ ሰራቒ እትው ኢሉ፣ ጠይብ፣ ሰሪቑ ቢሉ ገለመታት ነታ ገዛ ኩላ የንድዳ። በጀካ ንሓንቲ ስታንሳ ሙምኪን ነዚኣ ገድፋ ይበሎ። ሕጂ ገዲፍዋ ንሱ ከም ሰብ ወዲ ሰብ ምዃኑ ነዚኣ ገዲፉ ነቲ ካልእ ኣባለሽዎ ሙምኪን። ሕጂ እቶም ኣግናን ከምኡ ክገብሩ ይኽእሉ እዮም። ግን እንተ ደኣ ንኩሉ ዝሃሲ ዝጎድእ ነገር እንድሕር ኮይኖም ኩሉ እዩ ንኩሉ እዩ ዘመልክት ማለት እዩ እቲ ነገር እቲ ኢንሻላህ። ሕጂ ሓደ ሓደ ግዜ ኣቡ ሓኒፋ ንኣብነት ስሕር ይገብሩ ሰባት። እዚ ስሕር እዚ ብሽም እከለ ኢሎም ብሽም ኣዲኡን ጽሒፎም ኣብ ዝስተይ ነገር ይህቦ። እዚ ዝስተይ ነገር ካልእ ሰብ ሰትይዎ። ሃል እዚ ካልእ ሰብ ይሓምም ወይሲ ብሽም ስለ ተጸሓፈ ፍሉይ ንሓደ ሰብ ስለ ዝኾነ ኣይትንክፎን እዩ ነዚ ክንብል ንኽእል? ኣይዋ፣ እዚ ሓቂ። ጠይብ፣ ነታ ተገበር ላኑ ስሕር እዚ ቀዳማይ እዚኣ ሕጂ ከምዚ ናይ ምፍልሳፍ ኣይኮነን፣ ያኒ ፍልስፍና ገለመታት ከይኮነሲ፣ እዚ ናይቲ ዓለም ናቶም ዘመልክት ነገራት እንድዩ፣ ሕግታት ናይ ዓለምና ዘመልክት ኣይኮነን። ንሕና ሲ ክንርድኦን ክነብሎን ሲ ኣይንኽእል ኢና ብሓንጎል። ግን ካብቲ ተመክሮ ንሕና ዝወሰድናዮ ኣደምሶን፣ እቲ ስሕሪ ክግበር እንከሎ ኣብ ሓደ ገዛ ሕጂ እዛ ነገር እዚኣ ሕጂ ኣብ ኣፍ ደገ ኣብ ሓደ ነገር ነስኒሶም ነታ ተገበረትሉ ትጎድኦ፣ ነቶም ኩሎም ብኡ ረጊጾም እንዳሓለፉ እንከሎ ኣይትጎድኦምን። ጠይብ፣ ብሓደ ሸነኽ ከምኡ ድማ ኣብ ምግቢ ከምዛ ንስኻ ዝበልካያ በጽቢጾም የእትዎ። ንሓደ ካብዞም ኩሎም ኣባላት ናይ ስድራ ቤት ንሓደ ጥራይ፣ ነታ ኣደ ድያ፣ ነቲ ኣቦ ድዩ፣ ነቲ ወዲ፣ ነታ ጓል፣ ሓደ ካብዞም ስድራ ቤት እዚኣቶም፣ ጠይብ፣ ይጉዳእ፣ እቶም ካልኦት ኣይጉዳእን። ሓቂ። በቲ ብሽሙ ተወሲኑ ተገበረትሉ፣ ጠይብ፣ ይብል ማለት እዩ። እዚኣ ቀዳመይቲ። እታ ካልኣይቲ ነጥቢ ይብለና ረብል ዓለሚን ስብሓነ ወተዓላ፣ ወማ ሁም ቢዳሪነ ቢሂ ሚን ኣሓድን ኢላ ቢኢዝኒላህ። ረብል ዓለሚን ዘይደለዮ እኮ ጎድእዎ ኣይክእሉን እዮም። ረብል ዓለሚን ክጉዳእ ይብሉን ዝበሉ እሳቶም ዝገበሩ ገይሮም ክጎድእዎ ኣይክእሉን እዮም። ከምታ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም ኣብቲ ሓዲት ኣልቁድሲ፣ ለው እጅተመዐ ኣልኢንሱ ወልጅኑ ኩሉሁም ፊ ሰዒድን ዋሕድ፣ እቶም ደቂ ሰባት ካብ መጀመርቶም ክሳብ መጨረስቶም እቶም ኣግናን ኩላቶም ሓደ ኮይኖም ሲ ተመያይጦም ተዘራሪቦም ኣቢሎም ፕላን ገይሮም ሪኣላ ንሓደ ሰብ ክጎድእዎ ማንም በጀካ እታ ረብል ዓለሚን ዝደለያ ተዘይኮኖም እዞም ሰባት እዚኣቶም ክፍጽሙ ዝኽእሉ እምበረይ ረብል ዓለሚን ዘይደለዮ ክገብሩ ኣይክእሉን እዞም ሰባት እዚኣቶም። ማ ሁም ቢዳሪነ ቢሂ ሚን ኣሓድ፣ ኣበደን ክጎድኡ ኣይክእሉን። እታ ሳልሰይቲ ዘላ ነጥቢ በርዱ እዚኣ ኣድላይት ዝኾነት ኣደምሶን እቲ ብዛዕባ ናይ ጉድኣት እሳቶም ክፍጽሙን ክገብሩን ከብሉን እንከለዉ ፈተና ረብል ዓለሚን ስብሓነ ወተዓላ ናይዚ ወዲ ሰብ እዚ እታ ፈተና ንዕኡ በዚኣ ክትከውን ኣለዋ እንድሕር ደኣ ደልይዎ ረብል ዓለሚን ስብሓነ ወተዓላ እዛ ነገር እዚኣ ትስራሕ ኣይደለያን፣ ጠይብ፣ ኣይትሰርሕን እያ። መዓኑ ንዑ ወስን ኣቢሎም፣ ጠይብ፣ እዚ ነገር እዚ እንዳገበርዎ እንከለዉ። ክቡራት፣ እስኪ ኣቡ ሓኒፋ፣ ክቡራት ተዓዘብቲ ኣብዚ ዘለኹም ማለት እዩ፣ ኩላትኩም ትሰምዑ ዘለኹም ብዋትስኣፕ ክትጽሕፉ ትኽእሉ ኢኹም። ጽሒፍኩም ወይ ከዓ ኣብዚ ቀጥታ ጸሓፉ። ካብ ትዛረቡ እንተኣሽሙ ግዜ ተጥፍኡ ማለት እዩ። ይከኣል ድዩ ክሕተት? እታ ሕቶኹም ጽሕፍ ጽሕፍ ኣብልዋ፣ ኣብኣ ከለና ከነመሓላልፈልኩም ማለት እዩ። እምበር ኣብ ዋትስኣፕ ኣለና፣ 0044 79 47 83 14 17 ኢልኩም ክትጽሕፉ ትኽእሉ ኢኹም ማለት እዩ። ከምኡውን ናይል ሳት 12687 ክትርእይዎ ትኽእሉ ኢኹም ማለት እዩ ኣብ ናይል ሳት። ጠይብ ኣቡ ሓኒፋ፣ ኣብዚ ናይ ንብረት ክንብል ከለና፣ ኣብ መካይን እውን ንብረት ከምኡ ዓይነት ይግበር ይበሃል። ወላ እታ መኪና እውን ከም ዘይትኸይድ ወይ ከዓ ከም ትረስን ሓደ ግዜ ሓደ ከቕርብ ርእየ ነይረ። ምናልባት ረሲና ኢሉ ብጣዕሚ ተሸጊሩ ቀሪእላ፣ ደሓን ኮይና ይብል ማለት እዩ። ስለዚ ሃል ኣብ ንብረት ከምዚታት ክህሉ ይኽእል እዩ። ኣብ መካይን፣ ኣብ ተንቀሳቐስቲ ነገራት ማለት እዮም። ኣብ ድኳናት እውን ኣሎ መስለኒ። ድኳናት፣ ኣብቲ ውሽጢ ድኳን፣ እቲ ድኳን ንኸይሰርሕ ከምዚታት እውን ይገብሩሉ ማለት እዩ። እዚታት ከ ካብኡ ሓደ ድዩ? ካብቲ ስሕር? ካብቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝዓለሙና ጠባያት፣ ሓደ ሰብ ኣብቲ እዋኖም ሕጂ እሳቶም ዝንቀሳቐስሉን እቲ መገሻ ካብ ዝጓዓዝሉ ዝነበሩ ማለት እዩ። ገለ፣ ጠይብ፣ ኣግማል፣ ኣፍራስ፣ በቕሊ፣ ኣድጊ፣ ገለ ሪኣላ በዚታት ዝጓዓዙ ነይሮም ማለት እዩ። ሕጂ ዳባ ክበሃል እንከሎ እተን ትጓዓዘለን እንስሳታት ኣብቲ እዋን እቲ፣ ሕጂ ኣብዚ ንሕና ዘለናዮ እዋን ግን መካይን ንበሎ። ሕጂ ሓደ ሰብ መኪና ተብሎ ማለት እዩ፣ ተበጻጽሖ ኣብ ቦታ ናብ ቦታ። ካብቲ ሰይድና ሙሓመድ ሰለላሁ ዐለይሂ ወሰለም ዘምሃሩና ጠባያት፣ ሓደ ሰብ እንተ ደኣኒ ሓዳሽ፣ ኣብቲ እዋኖም፣ ጠይብ፣ በቕሊ ፈረስ ገዚኡ ኣብቲ ግንባራ ኢዱ ሒዙ፣ ጠይብ፣ ዱዓ ገብር፣ ኣንታ ረብል ዓለሚን፣ እቲ ዝበለጸ ጠቕሚ፣ እቲ ዝበለጸ ራብሓ ምእንቱ ኢላ ተፈጢራ ዘላ እዛ እንስሳ እዚኣ ሃበኒ። ካብቲ ክፍኣታን፣ ካብቲ ጉድኣታን፣ ካብቲ ጉድኣት ብሰንኪኣ ክመጽእ ዝኽእል ድማ ኣድሕነኒ ትብሎ ማለት እዩ። ራእዩ ሕጂ። ጠይብ፣ ዱዓ ንመን ኢኻ ትገብር ዘለኻ? ንኣላህ ስብሓን ወተዓላ። ኣብዚ ንሕና ዘለናዮ እዋን ድማ ሓደ ሰብ መኪና ገዚኡ፣ ጠይብ፣ ከምኣ ድማ ዓይኒ ሰብ ክጎድኦ ክእል፣ ዓይኒ ሰብ ክጎድኣ ክእል ነታ መኪና። ጠይብ፣ ንስኻ መኪና ተሰሪርካ ገለመታት ሰባት ሪኦምኻ፣ ዋይ፣ ክንደይ ደኣ ጽብቕ እያ፣ ራእይ ገለመታት ኢሉ። እዚ እኮ እዩ ዓይኒ ሰብ። ዓይኒ ሰብ እንታይ እዩ? ዓይኒ ሰብ እኮ ሓደ ነገር ካብ ዓይኖም ወፅእ ኣሎ ማለት ገለመታት እኮ ኣይኮነን። ዓይኒ ሰብ እቲ ኮመንት፣ እቲ ሰብ ዝብሎ፣ እዚ እኮ እቲ ዓይኒ ሰብ። ዋይ፣ ክንደይ ደኣ ጽብቕ እያ፣ ገለመታት፣ ያኽ፣ ማሻኣላህ በል። ጠይብ፣ ንስኻ ኣብ ገለ ከይበጻሕካ እንከለኻ እታ መኪና እያ ተባላሽያ፣ እያ ተብል፣ ክትባላሹ እንከላ ንስኻ ተብል ከለኻ፣ ሰሪርካያ እንከለኻ ምኳን ሓደ ነገር ንዓኻ ክረኽበካ ክእል። ካብ ከምዚታት ክድሕነካ ዝኽእል ነገራት፣ ጠይብ፣ ዱዓ። ሕጂ እቲ ዱዓ ንዓኣ ክጠቕማ ክእል እዩ ክንብል እንድሕር ኮይና ድማ፣ ጠይብ፣ ከምኡ ድማ ካብ ዝኾነ ነገር ጉድኣታት ኣብኣ ያዕኒ ክጓንፋ ዝኽእል ነገራት ድማ ከድሕነካ ክእል እዩ። ለኣኑ እቲ ሩቅያ ክልተ ዓይነት እዩ። ሩቅያ እንታይ ንብሎ፣ ተድፋዕ ወሩቅያ ተርፋዕ። ሩቅያ ነቲ በላእ ከይወረደ እንከሎ፣ ጠይብ፣ እዚ ኩሉ ዱዓ ንገብሮ ንሕና ደድሕሪ ሰለዋት፣ እዚ ኩሉ ዱዓ ሩቅያ እኮ እዩ። ጋና እቲ በላእ ከይመጽእ እንከሎ ንስኻ መከላኸሊ ትገብሮ ኣለካ። ኣይዋ፣ መከላኸልን እታ ቀዳመይቲ ዓይነት ናይ ሩቅያ መከላኸሊ፣ እታ ካልኣይቲ ድማ ነቲ በላእ ምስ ወደቐ ተልዕሎ። ሪኣላ። ስለዚ ሲ እቲ ዱዓ ብክልተ ክጠቕመካ ክእል እዩ። ነቲ መኪና ገለ ምቻ ኣለካ ሕጂ ወላ ትባለሸው ንላ እዛ መኪና ሩቅያ ግበረላ። ወላ እተን እንስሳታት ሓደ ካብቲ ነገራት፣ ስብሓንላህ፣ ፍዕለን እንታይ እዩ ዘብለካ፣ ሓቦ ዘብለካ ዓበይቲ መሻይኽ። ሓንቲ መዓልቲ ሓደ ሸኽና፣ ሽሙ ክዝክሮ ይክእልን እየ፣ ብናይ ዝተፈላለየ ኩነታት ነገራት ኢሉ፣ ወላሂ ኣባጊዕ ኣለዋ ናብቲ ገዛ። ሕጂ ሓንቲ ላ ነታ ጓለይ ትፍተዋ፣ እታ ጓሉ ንእሽተይ ቆልዓ። ሕጂ ኢሉ ሓሚማ። ፈኢሉ ወላሂ ካብ ዑነይዛ ትበሃል ከተማ ኣብ ስዑድያ ሲ ክንደይ ዳርጋ 400 ድዩ 500 ኪሎ ናብ ሪያድ ከድና ናብ ሓደ ሩቅያ ክገብረልና። ንምንታይ? በጊዕ። ጠይብ፣ ነተን ኣባጊዕ፣ ነተን ኣጣል ተገደሰለን ብለካ እቲ እስልምና፣ ተገደሰለን ብለካ እቲ ዲንና። ሓታ ነቲ እንታይ ዝበሃል ሲ ጠቅም ድዩ እቲ ዲን፣ ነቲ እንስሳ። ሓታ ሳተን ሓሚመን እውን ሩቅያ ገብረለን እዩ። እዚ ካብቲ ጠባይ እቶም ሰሓባ ሪድዋኑላሂ ተዓላ ዓለይሂም ዘርእይዎ ዝነበሩ። ሓታ ኣብ ግዜ ሰይድና ኣቡበክር፣ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ከምዚኢታት ዛንታ፣ ጠይብ፣ ብዙሕ ይረኣይ ማለት እዩ። ነተን እንስሳ ሩቅያ ክገብሩለን ወይ ድማ ሩቅያ ዘመልክት ብዙሕ ነገራት፣ ሕቶታትን ገለመታት ክሓቱ እንከሎ እቶም ሰሓባ ነቶም ዓበይቲ ዑለማ ካብኣቶም። ባረከላሁ ፊክ ኣቡ ሓኒፋ። ምናልባት ኣብዚ ዘለዉ ኣሕዋት ገሊኦም እንታይ ይብሉ ኣለዉ፣ እንታይ እቲ ርእስቲ ኣብ ኣካላትን ኣብ ንብረትን ዝወርድ ጉድኣት ብሰንኪ ስሕር ማለት እዩ ኢና ንገልጽ ነርና። ሕቶ ነይርዎም ሰባት ኣብ ዋትስኣፕ ድሕር ጽሒፍኩምልና ኣብቲ ናይ ግዜ ሕቶ ከነቕርበልኩም ኢና ማለት እዩ እንሻኣላህ። ናይ ሕጂ ግን ዳርጋ ትቃረብ ስለ ዘላ ሓንቲ ሕቶ ጥራሕ ኣላ ኣብዚ ናይ ብፌስቡክ ዝመጸት ማለት እዩ። ይብላ ኣሎ ሓውና፣ ኣሰላሙ ዓለይኩም ሸኽ ኣቡ ሓኒፋ፣ ما هو أعراض السحر وما هو علاج؟ بارك الله فيك። ብኩሉ ዝገልጽናዮ ዲና ዝሓለፈ ግዜ ግን ኹላሰ ጌርካ ሃቦ፣ ብሓንቲ ግን ንእሽተይ ጌርካ ሃቦ። ተመሊስካ ረኣዮ ወላ። እወ፣ ተመሊስካ ኩሉ ክትሪኦ ኣለካ፣ ምክንያቱ እወ፣ ጽቡቅ ኣላህ ናይ ብሓቂ። ጠብዓን እቲ ምልክታት ክጻወቶ ኢለ እንታይ ቄርካ ይብሎ እንታይ እወ፣ ዳርጋ 2 ደቂቕ እየን ዘለዋ። ተገዲሰ እኮ እዩ ዝሓትት ዘለኹ ገለመታት ክብለና። ጠብዓን ኩሉ ተገዲሱ ዝሓትት ኩን ተገዲስና እንሻላ ተዓላ ክምለሰሉ ኢና ብኢዝኒላህ ዓዘ ወጀል። እቲ ምልክታት ጠብዓን ኣለዉ፣ ብዙሕ እዩ። ግን እንታይ ዝበሃል ኣይኮንኩን። ሕጂ እተን ምልክታት በብንታይ ዝበሃል ኣይኮንኩን ክትጠቕሰን ሲ፣ ጠይብ፣ ኣሎ ምልክታት ዝረኣይ ሓደ ሰብ ብቐትሪ ማለት እዩ። እንዳተንቀሳቐሰ ከሎ ኣብ ህይወቱ ደቂሱ እንከሎ ዝረኣይ ዓይነታት ናይ ምልክታት ኣሎ። ኣብ ስውነቱ ዝረኣይ ምልክታት ኣሎ። ኣብ ጠባዩ ዝረኣይ ዓይነት ናይ ምልክታት ኣሎ። ጠይብ፣ ከምኡ ድማ ኣብቲ ጠባዩ ምስ ስድራ ቤቱ፣ ምስቶም ቀረባ ዘለዉ ስድራ ቤቱ ይኹኑ ገለ፣ እዚኣተን ምልክታት፣ እዚኣተን ተን ኣርእስቲ ማለት እየን። ኣብ ውሽጢ፣ ጠይብ፣ ሙምኪን ሓታ እንሻላ ተዓላ ነዚኣ ውስን ኣቢልና ሓንቲ መዓልቲ ናይ ምልክት ጥራይ እንሻላ ብኢዝኒላህ ዓዘ ወጀል ናይ ዓይኒ እንታይ እዩ፣ ናይ ስሕሪ እንታይ እዩ፣ ገለ እንሻላ ተዓላ እውን ተመሊስና እውን ብኢዝኒላህ ዓዘ ወጀል እንሻላ ተዓላ ሓንቲ ሓለቃ ክንገብረላ ኢና። እቶም ኣሕዋትና እውን እንሻላ ክከታተሉና ኣብዚ ናይ መደብ ናይ ነዊሕ ኢና ሒዝናዮ ዘለና ናይ ሰሙናዊ እንሻላ ብኢዝኒላህ ዓዘ ወጀል ንሳቶም ከምቲ ተገዲስና እውን ንሕና እንሻላ ነዛ ነገር እዚኣ ሒዝናዮ ዘለና ንሳቶም እውን ተገዲሶም ዝኾነ ነገር ሕቶታት ገለ ዘለዎም እንድሕር ኮይኑ ድማ ምሳና ቅርብ ኢሎም ድማ እንሻላ ተዓላ ክበርሃሎም ክሳተፉ ንዕድሞም ማለት እዩ እንሻላ። ኣዎ፣ ስለዚ ባረከላሁ ፊክ ኣቡ ሓኒፋ፣ ጀዛከላሁ ኸይረን ነቲ ዝሃብካና ብጣዕሚ እንዳመስገንና። ክቡራት ሰማዕትና ነዚ ክትከታተሉ፣ ምክንያቱ ኣርእስታት ነንበይኑ ስለ ዝኾነ በብጊዝኡ ሰሙናዊ ከምዚ ሕጂ ኣለና ማለት እዩ። ሰሉስ ሰሉስ 2:30 ብኤርትራ ኣቆጻጽራ ክትከታተሉ ንዕድመኩም ማለት እዩ። እቶም ዘይረኣኹሞ ነቲ ናይ ስሕር ጉዳይ ክትፈልጡ ትደልዩ ካብ መጀመርታ ተኸታቲልኩም ረኣይዎ፣ ምናልባት ኩሉ ከተመሃርዎ ትኽእሉ ማለት እዩ። በዚ የመስግነኩም። ሽኩረን ኣቡ ሓኒፋ፣ ባረከላሁ ፊክ። እንሻላ ዝመጽእ ዘሎ እስቡዕ እውን ዝመጽእ ዘሎ ሰሙን ካብቶም ነበርቲ ግበረና እንሻኣላህ የራኽበና። ሽኩረን ንብለካ፣ ባረከላሁ ፊክ፣ ኣላህ ይሰለመክ። ንኹላትኩም ሰላም እንዳበልኩ ንዝመጽእ ዘሎ ሰሉስ ክሳብ ንራኸብ፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። أقبلت ربي راجيا، والدمع والصبح جاريا. يا رب قد كثر الخطأ، والقلب يلهو ساهيا. يا رب عفوك مطلبي، قد ضاق حالي اكسني ثوب الهداية، إنني في بحر ذنب موهن. يا رب عفوك مطلبي، قد ضاق حالي اكسني ثوب الهداية، إنني في بحر ذنب موهن. قد بات قلبي في لظى إثر الذنوب وما جرى. أنسى الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح جاريا. يا مفزعي إن تهدني فلقد سألت الهاديا، من يسأل الله الهدى أتراه يرجع حافيا؟ يا مفزعي إن تهدني فلقد سألت الهاديا، من يسأل الله الهدى أتراه يرجع حافيا. قد بات قلبي في لظى إثر الذنوب وما جرى. أنسى الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح جاريا.